ክቡራት ተመልከትና እቲ ናይ በገና ስርዓት ማለት እዩ ኣደራድራ ከመይ ከም ዝኾነ ፈቲነ ኣለኹ ማለት እዩ። ንስኻትኩም እውን ብዛዕባ እዚ በገና እንታይ ከም ዝኾነ ከምኡ እውን መብዛሕትኡ ብፆማት ብፅሞና እንተዳልና ነዚ በገና እዚ እናደርደርና ብዛዕባ እዚ መገና ስቂሎም ብደረቁ ካብ ዝብሉ ብዝብል የ ኣነ ዚ በገና ሒዘዮ መፅእ ኣለኹ ሞ ብፅሞና ንክተዳምፁና ብክብሪ ኢና ንዕድብ ማለት እዩ። መጋቢ ሓዲስ ኣማኒኤል ኣቐዲምና እንኳዕ ድሓን መፃእኹም እናበልና ነዚ በገና ዝብል ሽም እውን ነንሕድሕዱ ትርጓሚ ብዝተኽኣልኩም መጠን ንምሃብ እውን ድልው ኮይንኩም ስለ ዝመፃእኹም ፈቓደኛ እውን ስለ ዝኾንኩም ኣዝዩ ንኣነ ነመስግን ሞ እስኪ ብፈለማ በገና ክንብል ከለና በገና እንታይ ማለት እዩ? ስመ ስላሴ ኣጋእዝተ ዓለም ዝኸበረ ንዝተመስገነን ይኹን። በገና ማለት ናይ ኣምሓርኛን ናይ ትግርኛን ትርጉም እዩ። ኣብ ግእዝ በገና ዝብል እንታይ እዩ ሒዞ ዘሎ ትርጉሙ? እንዚራ እዩ። እንዚራ ማለት ኣብ መዝሙር ዳዊት መዝሙር 150 ቁፅሪ 3 ዘሎ ሰብህዎ ለእግዚኣብሄር ብኣውታር ወብእንዚራ፣ ንእግዚኣብሄር ብኣውታርን ብእንዚራን ኣመስግንዎ ይብል። ስለዚ እንዚራ ኢልዎ ዘሎ እንዚራ ናብ ትግርኛ ናብ ኣምሓርኛ ክትርጎም ከሎ በገና ማለት እዩ። ስለዚ እንዚራ ማለት ኣንዘረ፣ ወቕዐ፣ ሃረመ፣ ደርደረ፣ ቃኔ፣ ዜማ ኣስምዐ ዝብል ብዙሕ ትርጉም እዩ ዘሎ ብናይ መዝገበ ቃላት እንዚራ ዝብል ማለት እዩ። ስለዚ እንዚራ ማለት ዝድርደር፣ ዝህረም፣ ዝውቃዕ፣ ንክራር ዓይነት ዝመስል ግን ክራር ዘይኮነ ካብ ዕንጨይትን ካብ ቆርበትን ካብ ናይ በጊዕ መዓንጣን ዝስራሕ እዩ በገና ፍልይ ዝበለ እዩ። ስለዚ ዘማር ዳዊት ኣብ መዝሙር 32 ቁፅሪ 2 ድማ ግነይ ለእግዚኣብሄር ወፀውዑ ስሞ፣ ንእግዚኣብሄር ድለይዎ ሽሙካ ፀውዑ ኣብ ዝብል ክትርጉሞ ከሎ ዘብኣሰርቱ ኣውታርሁ እዜምር ለከ፣ ዓሰርተ ኣውታር ዓሰርተ ገመድ ብዘለዎ በገና ገይረ የመስግነካ ኢልዎ። ስለዚ እዚ በገና መዓስ ተጀሚሩ እንድሕር ኢልና ብምድራውያን ኣይኮነን። በገና ምናልባት ብምድራውያን ዝተጀመረ ዝመስሎም ሰባት ክህሉ ይኽእል እዮም። በገና ዝተጀመረ ግን ኣብ ሰማያት እዩ። ኣብ ሰማያት ከምቲ ኩሉ ሻዕ ኣብ ትምህርትና ንገልፆ ኣብ ሰማያት 24 ካናት ሰማይ ኣለው። ኣብ ሰማያት ቤተ መቅደስ ኣላ። ቤተ መቅደስ ኣምላኽ ትበሃል። ልክ ናይዛ ቅዱስ ቤተክርስትያን ኣምሳል ኣርኣያ ዝኾነት ኣብ ሰማያት ቤተ መቅደስ ኣምላኽ ኣሎ። ኣብኡ ድማ 24 ካናት ሰማይ ኣለው። ካልኣይ ድማ ብ4 መኣዝን እቶም 24 ካናት ሰማይ ብየማንን ብፀጋምን ናይ ስላሴ ዙፋን እዮም ዘለው። እንደገና ድማ ብ4 መኣዝን ሱራፌል ክሪቤል ዝበሃሉ ገፀ ሰብ ወገፀ ንስር፣ ገፀ ኣንበሳ ወገፀ ላሕሚ ዝበሃሉ ሱራፌልን ክሪቤልን ድማ ብ4 መኣዝን ኣለው። ከምቲ ኣብ ስእሊ ቅድስቲ ስላሴ ንሪኦ ማለት እዩ። እዚኦም እዩ ዝብለና ኣብ ራእየ ዮሃንስ ምዕራፍ 5 ካብ ቁፅሪ 8 ጀሚርና ንሕራ ቢብናዮ 24 ካህናት ሰማይን 4 እንስሳን በገናኦም እንዳደርደሩ መዓጠንቶ ወርቂ ሒዞም ፅዋ ናይ ወርቂ ሒዞም ኣብ ቅድሚኻ ፍግም እናበሉ የመስግኑኻ ይብሎ። ስለዚ ደቂ ሰባት ከይተፈጠርና ከለና መላእክቲ እዮም ተፈጢሮም። ስለዚ ደቂ ሰባት ከይተፈጠርና ከለና ኣብ ሰማያት 24 ካህናት ሰማያትን 4 እንስሳን ብበገና ገይሮም ንእግዚኣብሄር መስግንዎ ከም ዝነበሩ ኣብ ራእየ ዮሃንስ ምዕራፍ 5 ቁፅሪ 8 ይጠቕሰልና። እዚ ጥራሕ እውን ኣይኮነን ራእየ ህወኣት ታወግሎስ ነባቢ መለኮት ዮሃንስ ዝተባሃለ ከስተምህረና ከሎ ኣብ ራእየ ዮሃንስ ምዕራፍ 14 ቁፅሪ 2 ካብ ሓደ ጀሚርና ንድሕርኢናዮ እቶም 144,000 ህፃናት ስለ ኢየሱስ ክርስቶስ ኢሎም ዝተሰየፉ ንሳቶም ከዓ ይብለና በገኖም ሒዞም መሰንቁ ሒዞም እንደገና ድማ ናይ ወርቂ ፅዋዕ ሒዞም ኣብ ቅድሚኻ ፍግም እናበሉ ነቲ ገንሸል ኣምላኽ እዩ ዝብሎ። ነቲ ገንሸል ኣምላኽ ዝተባሃለ ኢየሱስ ክርስቶስ ከምቲ ዮሃንስ ወንጌል ዝብለና ምዕራፍ 3 ነዋበጉ ለእግዚኣብሄር ዘይኣትት ኃጢአት ዓለም ፀሓፊ ወንጌላዊ ዮሃንስ እዩ። ተዘራቢኡ ግን መጥመቀ መለኮት ዮሃንስ እዩ። ክልቲኦም ነንበይኖም ስለ ዝኾነ ሽሞም ሓደ ዝመሰለ እምበር ነንበይኖም እዮም። መጥመቀ መለኮት ዮሃንስ ንበይን እዩ። ወልደ ዘካርያስ ወልደ በራኪ እዩ። ወንጌላዊ ዮሃንስ ድማ ወልደ ዘብዴዎስ ወልደ ታዋጎሎስ ንብሎ እዩ። ስለዚ ፀሓፊ ዮሃንስ ወንጌላዊ ይኹን እምበር ተዘራቢኡ መጥመቀ መለኮት ዮሃንስ እንታይ ኢሉ ነዋ በጉል እግዚኣብሄር ዘይኣትት ኃጢአት ዓለም
ኖት ናይ ዓለም ሓጢኣት ዘስስሪ ኢየሱስ ክርስቶስ ናይ ዓለም ጀንሸል በጊዕ ኢሉ ኣሎ። ስለዚ ኣብ ዝረአ ዮሃንስ ከዓ እንታይ ኢሉ ኣሎ? እቶም 144,000 ህፃናት ምስቶም 24 ካህናተ ሰማያትን ምስቶም ሱራፌልን ክሩቤልን ኮይኖም በገና እንዳደርደሩ ሓድሽ መዝሙር እዩ ዝብለና። ብሓድሽ መዝሙር ሰባት ሰሚዖሞ ዘይፈልጡ ብበገና ገይሮም የምስግንዎ ነበሩ ይብለና። ስለዚ ኣጀማምራ ናይ በገና እዚ ንሪኦ ዘለና ብዕንጨይቲ ብቆርበት ይሰራሕ እምበሪ ካብ ሰማያት ዝመፀ ምስጢር እዩ። ከምኡ ድማ ኣብ ኦሪት ዘፍጥረት ምዕራፍ 4 ቁፅሪ 21 ጀሚርና ንፍርኢ ኢና ወዲ ላሜህ ዝኾነ እቲ ናይ ወዲ ላሜህ ዝኾነ እንታይ ይብለና? ናይቶም በገና ዝወቕዑ ወይ ከዓ ናይቶም በገና ዝድርድሩስ ኣቦ ነይሩ ይብለና። ስለዚ ናይቶም በገና ዝድርድሩስ ኣቦ ነይሩ ተኢሉ ብቅድሚኦም በዓል ሄኖክ በዓል ኣቦና ኣዳም ከዓ እንታይ ገብሩ ነይሩ ማለት እዩ? በገና ይድርድሩ ነይሮም። እዚ ኸ ንፈልጦ ንርዶ ብምንታይ እንታይ ምስጢሩ እንታይ ሓተትኡ ንድሕር ኢልና ኣቦና ኣዳም ካህን እዩ። ስለዚ ካብቶም 24 ካህናተ ሰማይ ዝተማሃሮ ስልጣነ ክህነት ኣለዎ ማለት እዩ። ስለዚ እቶም 24 ካህናተ ሰማይ በገና ይድርድሩ ከም ዝነብሩ ኣቦና ኣዳም ከዓ ካህን እዩ ተይልናዮ በገና ይድርድር ነይሩ ማለት እዩ። ድሕሪ ኣዳም ዝነበረ ድማ ካብ ኣዳም ውርድ ኢልና ንረኽቦ ላሜህ ወዲ ላሜህ ዝኾነ ኸዓ ናይቶም በገና ደርደርቲ ኣቦ ከም ዝነበረ ቅዱሳት መፅሓፍቲ ይነብሩና። እዚ ጥራሕ እውን ኣይኮነን። ዘማር ዳዊት 150 ዳዊት ኣብ ቤተክርስትያና ኩሉ ሻዕ ዳዊት ከይተነበበ ውዕቢሉ ሓዲሩ ኣይተርፍኒ ቅዳሴ ኣብ ዘለዎ ሰዓት እንታይ ዝግበር ዳዊት እዩ እቲ ምስባክ ማለት እዩ። ስለዚ እዚ ኩሉ ዳዊት ዝደረሶ ድርሰቱ ብምንታይ ንሕር ኢልና በገና እንዳደርደረ እዩ። ስለዚ 150 ዳዊት ክዝምር ከሎ ኣቦና ዳዊት በገና እንዳደርደረ እዚ ንሪኦ ዘለና። ስለዚ በገና ካብ መላእኽቲ ነይሩ ኣብ በዓል ኣቦና ኣዳም ኣብ በዓል ሄኖክ ነይሩ እንደገና ድማ ኣቦና ዳዊት ድማ ብዝበለፅ ኣጉሊሕዎ። ሕጂ እስራኤላውያን በገና የብሎምን። ካብቲ ዝገርመና ነገር እስራኤላውያን በገና የብሎምን። ስለዚ ኣብ ሃገርና ግን ብፍላይ ኣብ ምድሪ ኣጋዚት ኢና ንፅውዖ ማለት እዩ በገና ካብ ቀደም ጀሚሩ። ምክንያቱ እቲ ናይ ምድሪ ኩሽ ዝብለና ኣባይ ዝዞሮ ናይ ምድሪ ኩሽ ዝብለና ኣብኡ ደቀካ መጪኦም ከም ዝነበሩ ይነገረና። ስለዚ እሳቶም ድማ ንእግዚኣብሄር መስግኑ ከም ዝነበሩ፣ ብሕገ ልቦና ንእግዚኣብሄር ስምርዎ ከም ዝነበሩ። ስለዚ ካብዚ ጀሚሩ ሃገርና በገና ትድርድርን ትዝምርን ከም ዝነበረት። ከምኡ ድማ ንግስቲ ሳባ ንርኢና ናብ ንጉስ ሰሎሞን ክትኸይድ ኮላ ሓደሓደ ጥንታውያን ስእልታት ርኢናዮም በገና ሒዞም ወርቂ ዕጣን እንደገና ድሞ እምቢልታ ሒዞም ናብ ንጉስ ዳዊት ከም ዝኸደት ይነገረና። ብካልኣይ ካልኦት ሰባት ዝትርኽቡ ከዓ እንታይ እዩ ንጉስ ሚኒሊክ ካብ ሰሎሞን ታቦተ ጭን ሒዙ ክመፅ ከሎ በገና ሒዝዎ መፂ ዝብሉ ኣለዎ ካልኣይ ገጽ ማለት እዩ። እቲ ኣንሕና ናይ ኢትዮጵያ ሊቃውንቲ ናይ ኣክሱም ምሁራን ዝነግሩና ግን በገና ብመን ከም ዝመፀ እዩ ካብ ቀደም ጀሚሩ ካብ ኣቦና ኣዳም ጀሚሩ ከም ዝነበረ ምስ ታቦተ ጭን ድማ ተፈልዩ ኣይፈልጥን እዩ ክሳብ ሃፀይ ሃይለ ስላሴ ጀሚሩ ኣብ ኣክሱም ክሳብ ሃፀይ ሃይለ ስላሴ ዝነበሩሉ ዘመን ኣብ ኣክሱም በገና ደርድርቲ ነይሮም በገና ሰርሕቲ ነይሮም። በገና ካብ ሰማያት ዝመፀ እምበሪ ምድራዊ ይኮነን ሓደሓደ ሰባት መፅሓፍቲ ከየንበቡ ሊቃውንቲ ከይሓተቱ ንበገና ንእንዚራ ኦርጋን ወይ ድማ ኪታር ዝብሉ ኣለዎ። እዚ ግን ኦርጋን ኣይኮነን ኪታር ኣይኮነን ርእሱ ዝኸኣለ መንፈሳዊ እዩ እዚ በገና። ስለዚ ካብ ሰማያት ዝመፀ እምበሪ ምድራዊ ጥራሕ እውን ኣይኮነን። እስኪ መጋቢ ኣብዚኣ ታሒዝኩም ክትምልሱለይ ነገስታት ኣልዒልኩም ለይ ኣለኹም ብብሉይ ኪዳን እውን ከምኡውን ካብ መላእክ ጀሚሩ ናወረደ ናተዋረደ ከም ዝመፀ ናይ በገና ምህራም እንብሎ ብትግርኛ ማለት እዩ ከም ዝነበረ ኢኹም ገልፅኩምለይ ዘለኹም። ግን ምስ ሃገርና ኢትዮጵያ ክነታሕዞ ከለና ድማ በገና ኣደራድራ ናይ እስራኤላውያን መብዛሕትኡ በገና ኣብ እስራኤል ከም ዝነበረ እዩ ኣብቲ ቀዳማይ ዜና መውዕል እውን ከም ዝነግረናቶም ደቂ ኤል ገለና ወለ ዝዛረቡም እውን ኣብ እስራኤል ከም ዝነበረ እዩ እሞ ኣብ እስራኤል ዝነበሩ ነገስታት ኩሎም ቶም ብቤተ ክርስትያን ተቐቢኦም ዝነበሩ ነገስታት ብምልኦም በገና ይድርድር ድዮም ነይሮም። ኣብ ኢትዮጵያ ንኣብነት እስካብ ኣፄ ሃይለ ስላሴ ካብ ዘመነ ኣክሱም ጀሚሩ እስካብ ሃይለ ስላሴ ዝነበረ በገና ኣብ ቤተ መንግስቶም ከም ዝነበረ ኢኹም ንስኹም እውን እናገለፅኩም ለይ ዘለኹም። ስለዚ ኣብ እስራኤል እውን ከምዚ ዓይነት ነገር ነይርዎም ድዩ ከምዚ ዓይነት ልምዲ ወይስ ብዳዊት ጥራይ እዩ ተሪፉ? እቶም ነገስታት እንድሕርኢናዮም ብእግዚኣብሄር ተቐቢኦም እዮም ብሃፍተ መንፈስ ቅዱስ ተቐቢኦም እዮም ዝመፁ። እቲ ንግስና ካብ ኣዳም ይጅመር። ኣቦና ኣዳም ንጉስ፣ ካህን፣ ነቢይ እዩ። ሓሙሽተ ሃፍታት ነይርዎ። ዘማር ዳዊት ድሞ ንጉስ እዩ። ብቤተክርስትያን ተቐቢኡ ቅብኣሜሮን ተቐቢኡ። ስለዚ ካብኡ ጀሚሮም ክሳብ ሃፀይ ሃይለ ስላሴ ዝነብሩ ኣብ ቤተክርስትያን እዮም ዝንጉስ ነይሮም። ስለዚ ዳዊት ዘማር ዳዊት በገና ይድርድር ነይሩ። ወዲ ሰሎሞን ድማ በገና ዘይድርድረሉ ምክንያት ኣይነበራን። ምክንያቱ ካብ ናይ ዳዊት
ጥበብ ንላልና የሰለሞን ጥበብ ይበልጽ እዚ በገና መድረን ሰለሞን ከምዘይ ጠፎ እዚ ግልጽ ነገር ይ ስለዚህ ካቡ ጀሚሮ ቶም ነገስታት አቢተርሲያን ስለዛዓቢው አቢተርሲያን ስለዝምሃሩ አቢተርሲያን ከአ ስለዝነግሱ እቲ በገና ይድርድሩ ነይረም ስለዚህ በፍላይ አክሱማውያን ታሪና ካብ አክሱም ጽዮን አይፍልይንም ነይረም ቶም ነገስታት በዓል አብርሃም አጽባ በዓል ሐጼ ካሌብ በዓል ሐጼ ገብረ መስቀል በዓል ቅዱስ ላሊበላ በዓል ቅዱስ ሐርቤ ዛመስሉ ብዙሓት በዓል ሐጼ ዮሐንስን በገና ይድርድሩ ዝኸምዝነበሩ ናይ ቀረባ ጊዜ መዛግብቲ ይነግሩና ማለት እዩ ስለዚህ በገና በምድርዳር ኣጋንቱን ዝርሕቕዮም ዝሓመምና ሰባት በገና ንስማዕ ብፍላይ ድማ ኣብ ጭንቀት ዘለዉ ሰባት ኣብ ኣውሮፓ ኣብ ኣሜሪካ ዘለዉ ብጭንቀት ዘለዎም ሰባት እዩ ስለዚ ሳኦል ኣብቲ ጭነቐሉ ዝነበረ እዋን ንዳዊት ይፅውዖ ዳዊት ድማ በገና ይድርድሩ ይሓው ነይሩ ስለዚ በገና ኩሎም ነገስታት ይድርድሩን ይወቕዑን ከም ዝነበሩ መፅሓፍትና ይነግረና ኣብ መፅሓፍ ቅዱስ ልዕሊ ሓምሳ ግዜ በገና ዝብል ተፃሒፉ ንረኽ ልዕሊ ሓምሳ ግዜ ማለት እዩ በዓል መፅሓፍ ሄኖክ ገዲፍና ሰብ ካብ ሰውዓተ ባህርያት ማለት እውን ካብ ኣርባዕተ ባህርያተ ስጋን ሰለስተ ባህርያተ ነብስን ዝተሃነፀን ብምስሊ ስላሴ ዝተፈጠረን ህያዊትን ነባቢትን ነብሲ ዝሓዘ ውቅር ህንፃ ፍጹም ዝኾነ መሕደሪ መንፈስ ቅዱስ መንበሪ ስላሴ ማለት እንትኸውን ብሓሳብ ብኣእምሮ ብምስትውዓል ፈጣሪ እናመስገነ ንኽነብር ዝተዓደለ ፍጡር እዩ ሰብ ማለት ጽቡቕ ገላጽ ቃል እዩ ሰብ ድማ ሸውዓተ ባህርያት ዘለዎ እቶም ሸውዓተ ባህርያት እቶም ኣርባዕተ ባህርያተ ስጋ ዝበሃሉ እቶም ሰለስተ ባህርያተ ነፍስ ዝበሃሉ ብኣጠቃላሊ እቶም ሸውዓተ ባህርያት ዝሓዘ ዳዊት ከም ተናገሮ ሰብኣለ ዕለት እየ ሲበሃከ ብመዓልትስ ሸውዓተ ግዜ የምስግነካ ኢሉ ከምዝዛረቦ እቲ ሸውዓተ ቁፅሪ ሰብ ዝብል ሒዙ መፅ እዩ ማለት እዩ ወይ እቲ ሸውዓተ ባህርያት ዝተዋሃድሉ ሰብ ማለት እዩ ፅቡቕ ሰብ ሓደ ክልተ ፀባይ ኣለዎ ፅቡቕ ሰብ መልኣካዊ ፀባይ ኣለዎ ቀዳማይ ፀባዩ ማለት እዩ እንደገና ደሞ እንስሳዊ ፀባይ ኣለዎ በቲ መልኣካዊ ፀባይ ክንርኢ ተለና መልኣካዊ ፀባይ ማለት ንፅህና ቅድስና ፀሎት ስብሓተ እግዚኣብሄር ዝስማዕምዖ እዩ መልኣካዊ ባህሪ ማለት እንስሳዊ ባህሪ ማለት ደሞ እቲ ናይ ፈቓደ ስጋ ኣብዚ ዓለም ዘሎ ካብ ጥዑም ብልዒ ጥዑም መስተ ጀሚሩ ስግኡ ደስታ ዝህብ ብኣጠቃላይ ወዲ ሰብ እንስሳዊ ዘምስሎ ዘይወፀ ሂወት ካብቲ ደርፊ ማለት እዩ ካብቲ ናይ ዓለም ተድላ ስጋ ዘይወፀ ሂወት እንስሳት ዘምስልዎ እንስሳት ምብላዕ ምስታይ ዝመስሉ ባህርያት ዘለዎ ኮይኑ ግን ካብዚ ዝረሓቐ ሂወት ዘለዎ ሸውዓተ ባህርያት ዝተስማዕምዕሉ ናይ መላእኽቲ ፀባይ ዘምስለሉ ፈሪሃ እግዚኣብሄር ዘለዎ ፆም ፀሎት ስግደት ገንዘቡ ዝገበረ እዩ ፅቡቕ ሰብ ማለት ካብ ኩሎም ስነ ፍጥረታት ዝለዓለ ክብርን ፀጋን ዘለዎ ሰብ ካብ ፈጣሪ ብዝተዋሃቦ ኣእምሮ ፅቡቕ ስራሕ እናሰርሐ ንኽነብር ዝተፈጠረ ዋላ እኳ ይኹን እምበር እቲ ናይ ቀደም ፀላኢ ዲያብሎስ ኣብ ውሽጢ ልቡ ሓዲሩ እኩይ ምግባር ንኽሰርሕ ካብ ርህራየ ናብ ጭካነ ካብ ለዋህነት ናብ ሸርሒ ተሰጋጊሩ ብምርካቡ ካብ ፈጣሪ ሕጊ ወፂኡ ናይ ሓጢኣት መሕደሪ ኮይኑ ንብዙሕ ዘመናት እናተሳቀየ ዝነበረ እንተኾነ እኳ ካብ እንክርዳድ ስርናይ ኣይጠፍእን እሞ ኣቦና ኣዳም ካብ ዝወለዶም ገሊኦም ቅኑዓንን ፅቡቕ ስራሕ ዝሰርሑን ነይሮም እዮም ወዲ ሰብ ካብቲ እንስሳዊ ባሕሪ ዝፍለየሉ ፅቡቕ ስራሕ ካብ ከልኦት ካብዚ ናይ ዓለማዊ ነገር ዝፍለየሉ ነገር እንተሃልዩ መጀመርያ ወዲ ሰብ ካበድኡ ማህፀን ጀሚሩ ይምረፅ እዩ ሃረይኮከ እምከርሰ እምከ ትንቢተ ኤርምያስ ምዕራፍ ሓደ ዘሎ ኤርምያስ ካብ ኣድኡ ማህፀን ጀሚሩ ዝተፀውዐ ሰብ ምዃኑ ንፅቡቕ ስራሕ ዝተመረፀ ምዃኑ መፅሓፍ ቅዱስ ይገልፀልና ማለት እዩ ካብኡ ድማ ቀፂሉ ንዮሃንስም ከምኡ መጥምቀ መለኮት ቅዱስ ዮሃንስም ኣብ ኣድኡ ማህፀን እናሃለየ ኣምልኮታዊ ስግደት ዝሃበ እግዚኣብሔር ዝሓረዮም ሰባት
ካብ ዓለም ፍሉይ ዝኾኑ ጽቡቕ ስራሕ ዝሰርሑ ንጽቡቕ ስራሕ ዝተመረፁ ኣለዉ። ንምሳሌ ተወሲድና ጽቡቓት ሰባት ጽቡቕ ስራሕ ይሰርሑ እዮም። ኣብ ሉቃስ ወንጀል ምዕራፍ 10 ዘሎ ሓደ ሰብ ይገልጸልና እዩ። ጽቡቕ ሰብ ጽቡቕ ምግባር ዘለዎ ጽቡቕ ስራሕ ዘለዎ ንሱም ሳምራዊ ሰብ ጽቡቕ ስራሕ ወፍቲ መጽሓፍ ቅዱስ ተመዝጊቡ ንረኽቦ ማለት እዩ። እታ እዩ ዝብል ካብ ኢየሩሳሌም ናብ ኢያሪኮ ዝጓዓዝ ሓደ መንገደኛ ሰብ ነበረ ይብል እሞ ኣብቲ ማእኸል በረኻስ ሽፍታ ተላዒሉ እቲ ሰብ ብእቱ ኣካቢሉ ኣብቲ በረኻ ደብዲቦ መቕሲሎም ንብረት ይወስድዎ። ካብኡ ደሞ ኣከታቲሉ ሓደ ካሂን መፀ ይብል። ሓደ ካሂን ይመፅእ እሞ እዚ ተደብድቡ ዝወደቐ ወስኢሉ ርእዩ ይሓልፍ። ካልኣይ ደሞ ሌዋዊ ይመፅእ። ሌዋዊ ምስ መፀ እሱም ርእይዎ ይሓልፍ። ሳልሳይ ድማ ዝሳምራዊ ዝተብሃለ ሰብ ይመፅእ ማለት እዩ። ዝሳምራዊ ሰብ ፅቡቕ ስራሕ እዩ ናይ ባህሪ ገንዘቡ ዝገበረ ማለት እዩ። ስርሑ ታኣዩ ፅቡቕ ስራሕ ይሕጉሶ። ፅቡቕ ስራሕ ኩሉ ግዜ ገንዘቡ ዝገበረ እዩ እሞ ርእዩ ስኢሉ ክሓልፎ ይከኣለን። ሕመሙ ኣብቲ ቁስሉ ወዲቑ ምስ ረአዮ፣ ኣብቲ ስቃይ ምስ ረአዮ ካብቲ ዝነበሮ ዘይቲ ንቱ ዝቆሰለ ኣካሉ ቀብኦ ይብለን። ካብኡ ድማ ወይንም ነይርዎ፣ ካብቲ ወይኑ ደሞ እሱ ዝቆሰለ ኣካሉ ንቲ ቁስሊ ክደርቕ ገበረሉ እሞ ኣብታ ዝኽክባ ነበረ ኣድጊ ፅዒኑ ቀጥታ ላብቲ በዓል ሞያ ላብ ሓኪም ወሰዶ ኢሉ ኣለና እቲ መፅሓፍ። ኣብቲ ሓኪም ከይዱ ደሞ ሓደራ ይብሎ ንሰብ እዚ ሓኪምካ ኣድሕነለይ እታ ዘላትኒ ዲናር እዚኣ እያ ብዚኣ ሕክሞ ንቲ ጉልበትካ ነቲ ድኻምካ ደሞ መሊሰ ከምፀልካ እየ ዋጋ ከምፀልካ እየ። ኣብቲ መፅሓፍ ቅዱስ ከም ዝነግረና ኣብ ዘይጥዕም ኣብ ዘይምቹ ቦታ ኮይኖም ምስ ፈጣሪ ብቲ መከራ ኮይኖም ብቲ ጭንቂ ኮይኖም ፅቡቕ ስራሕ ምስ እግዚኣብሔር ዝራኸቡ ፀላእቲ እናሃለዮም ናይቶም ፀላእቲ ገበን ሸፊኖም ባዕሎም ጥራሕ ምስ እግዚኣብሔር ዝራኸቡ። ዳንኤል ለምሳሌ ናይ ባቢሎን ምሩኽ እዩ። ኣብ ባቢሎን ንኣምልኮ ዘይምቹ ስፍራ እዩ። ቤተ ክርስቲያን የለይ፣ መምህር የለይ፣ ኣምልኮት የለይ። ኣብዚ ቦታ እዚ ኮይኑ ንኢየሩሳሌም ገጽ ገይሩ ብመዓልቲ ሰለስተ ግዜ ምስ ፈጣሪኡ ይነጋገር ነይሩ፣ ይጽሊ ነይሩ። ኣብ ድሕሪ እዚ ብቱ ጸሎቱ ብቱ ጽቡቕ ስርሑ ሰባት ቀኒኦም ናብ ኣንበሳ ጉድጓድ ከም ዝደብረይዎ ኣብኡ ኮይኑም ደሞ ምስ ፈጣሪኡ ይነጋገር ከም ዝነበረ መፅሓፍ ቅዱስ ዝነግረና ትንቢተ ዳንኤል ምዕራፍ 6 ዝርከብ እዩ። ብዘይምቹ ኮይኖም ፈጣሪ ዘገልግሉ ፍሉያት ሰባት ኣለውና። ብዘይጥዕም ኮይኖም ዳንኤል ወጣት እዩ። ብወጣትነት ዘመኑ ብጉብዝና ዘመኑ ምስ ፈጣሪ ዝራኸብ ዝነበረ ከምዚኦም ሰባት ዝኣምሰሉ እነ ቅዱስ ጊዮርጊስ ዝኣምሰሉ ብጉብዝና ዘመኖም ፍሉይ ስራሕ ዝሰርሑ ፅቡቕ ስራሕ ዝሰርሑ ሰባት ማለት እዩ። ናይቲ ፍሉይ ሰብ ፅቡቕ ስራሕ ዝበሃል እዚ እዩ። ፅቡቕ ብምስራሖም ዝረኸብሉ ታእዩ መጀመርያ ፅቡቕ ስራሕ ታእዩ። ፅቡቕ ስራሕ ኣብቲ መፅሓፍ ቅዱስ ዘቕምጦ ብመጀመርያ ብፁዓን ገባርያነ ሰላም ኣብቲ ናይ ማቴዎስ ወንጀል ምዕራፍ 5 ዝርከብ ካብቶም 9 ኣንቀጸ ብፁዓን ሓደ ብፁዓን ገባርያነ ሰላም እዩ። ናይ ሰላም ስራሕ ዝገብሩ ናይ ዕርቂ ስራሕ ዝገብሩ ፍቓድ እግዚኣብሔር ኮይኑ ብዙ ዝሰማረዩ ሰባት ኣለዉና። ብዙ ፅቡቕ ስራሕ ናይ ባህሪ ገንዘብ ገይሮም ከም ሊቀ ሃገር ዝበሃል ኣብዚ ናይ ማቴዎስ ወንጀል ትርጉም ዝነግረና ካብ ቆላ ላብ ደጉዓ ካብ ደጉዓ ንቆላ እናኸደ ዝተባኣሱ እንመን እዮም ዝተፃልኡ እንመን እዮም እናበለ እቶም ናይ ገዛ ስራሕ ዝሰርሑ ቆልዑት ብስራሖም ምስ ኣስተማረየ እሱ ግን ቆላ ተይለንጎ ቆላ ወሪዱ ሰላም ዕርቂ ይፍፅም ነይሩ። እንደገና ድሞ ደጉዓ ተይለንጎ ደጉዓ ከይዱ ዕርቂ ይፍፅም ነይሩ። እቲ ዋና እግዚኣብሔር ኣምላክ መጀመርያ መልእኽቲ ዘቕመጦም ሰላም እዩ። ስለ ሰላም እዩ ሰበኽ እዚ ዝገብሩ ብፁዓን ዕርቂ ዝፍፅሙ ሰብ ምስ ሰብ ተጻሊኡ ዕርቂ ዝገብሩ ዝዓርቁ ሰባት ገባሪነ ስራሕ ብፅቡቕ ስራሖም እግዚኣብሔር ይባርኾም እዩ ቅዱሶም እዩ። ካሊእ እንታይ እዩ? ሰብ ምስ ሰብ እንተይኮነስ ሰብ ምስ እግዚኣብሔር ተጻሊኡ የተዓርቁ ሰባት ኣለዉ። ምክንያቱ ሰብ ወዲ ሰብ ይሰርቕ፣ ተጠሚዎ ይሰርቕ፣ ተባኢሱ ሰብ ይቀትል። ከምዚ ዝገብሩ ምስ እግዚኣብሔር ዝጻልኡ ሰባትም ምስ እግዚኣብሔር የተዓርቁ። ምክንያቱም እዚ ሊቀ ሃገር ዝተባሃለ ገባሪ ፅቡቕ ዕርቂ ሰላም ዝሰርሕ እዚኦምም እኮ ዝሰርቁ ዘለዉ ሰሪቆም ምስ እግዚኣብሔር ዝጻልኡ ዘለዉ ተዝህልዎም ነይሩ እኮ ምስ እግዚኣብሔር ይጻልኡ እዩ ነይሩ። ሰራቂ ኣይፀድቂ ካብቶ 10 ሓደ ውሱ እዩ። ገንዘብ እናሃበ ንከይሰርቁ፣ ክዳኖም እናኸደነ ንከይዓርቁ፣ ከምዚ ዓይነት ፅቡቅ ስራሕ ዝሰርሑ ገባሪነ ስራሕ ብፁዓን የብል እዩ ንኡዳን ክቡራን እዮም ዝብል ዘለዎ እዩ ማለት እዩ። ፅቡቕ ሰብ
ጽቡቕ ብምስራሑ ብባህርያዊ መልክዑ ከም ዘግባ ጥጡዕ ብውሽጣዊ ሽትኡ ከም ሊባኖስ ጥዑም ጨና ዘለዎ መስተውዐሊን ኣስፊሑ ዝጥምትን ክቡር ኮይኑ ብሃይማኖት ብምግባር ጽጽዩን ሰሓባይን ዝኾነ ምኽሪ ዘበርክትን ንእምነቱ ኣርኣያ ዝኾነን እዩ። እንታይ ይመስል ናይ ጽቡቕ ሰብ መነዋውሮ እዩ? እቲ ጽቡቕ ሰብ ጽቡቕ ማሕበረሰብ ኣለዎ፣ ጽቡቕ ቤተሰብ ኣለዎ። ምክንያቱም ከምን ኣብርሃም፣ ኢዮብ፣ ኖህ ኣርእስተ ኣበው እዩ ዝሎም። ኣርእስተ ኣበው ማለት ናይ ኣበው ልዕሊ ማለት እዩ። እንታይዩ ልዕሊ ዘበሎም ትበሃል? ቤተሰቡ ብስነ ምግባር ገሲፆም መኺሮም ኣብቲ ሕጊ እግዚኣብሄር ዝኸዱ ዝነብሩ ሰባት እዮም። እቶም ውላድ ሕጊ እግዚኣብሄር ንክፈልጡ ብሕጊ እግዚኣብሄር ንክጓዓዙ ኣብቲ ገዝኦም ናይ ጸሎት ማሕበር ሕብረት ዘለዎ ሓድነት ዘለዎ ፍቕሪ ዘለዎ እግዚኣብሄር ብሕብረት ዘመስግንሉ ሓድነት ኣለዎም፣ ጽቡቕ መነባብሮ ኣለዎም። ንምሳሌ ብቲ ጸሎት ብቲ ሓድነት ዝረኸብሉ ኣብርሃም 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 እንብሎ ኩሉ ግዜ ኣብርሃም ኣጋእሽቲ ኣለም ስላሴ ክቕበል ኢሉ ይኮነ ጽቡቕ ስራሕ ዝሰርሕ ነበረ። ግን ጽቡቕ ስራሕ ገንዘቡ ስለ ዝኾነ እንታይ ሓሰቦ? ግን ኣጋእሽቲ ኣለም ስላሴ ኣብርሃም ኣብ ገዝኡ ኣስተናግዶም እዮም፣ በረከት ተዋሂብዎ እዩ። ከም ሎሚ ናይ ነማ ዓመት ኣብ ገዛኻ ነመፂና ወዲ ትወለድ ኢኻ ዝተባረኸ ወዲ ብዘርእኻ ብኡ ይባረኽ እዩ ዝበሃል ምስ እግዚኣብሔር ዝነጋገርሉ ደግነት ስራሕ ኣሎ። እትምነባብሮምስ እቲ ገዝኦምስ ብእግዚኣብሔር ኣፍ ብእግዚኣብሔር ኢድ ዝብርኽ ይስሐቅ ደግ ከም ዝውለድ ደግ ፍሬ ከም ዘለዎ ዝሰመስከረሉ እዩ። ናይ ኣበው መነባብሮ በይኖም ስለ ዘይበልዑ በይኖም ስለ ዘይሰትዩ እንሆም ከምኡ እዩ። ኣብቲ ሕማቕ ዘመን፣ ኣብቲ ርኩሰት ዝረእየሉ ዘመን፣ ኣብቲ ሰብ ናብ እንስሳ ጠባይ ዝቕየረሉ ዘመን ዝነበረ ሰብ እዩ። ናይ ጽቡቕ ሰብ ስራሕ መንፈስ ቅዱስ ዝሓደሮ በረከት ዝተመልኦ ሰይጣናዊ ፈተናን ብትዕግስቲ ብምሕላፍ ዓወት ተጎናጺፉ ንቐጻላይ ብሩህ ተስፋን ሓቦን ብምትሓዝ እቲ ትለዋዋጢ ባህሪ ብጽንዓት ዝሰግር ብየማን ዝሃድምን መዕለቢ ዝገብርን ብፍጡርን ፈጣሪን ክብሪ ዝተዋሃቦ እዩ። ሰብኣትካት 24 ሰዓት በሊዖም ሰትዮም ከም እንስሳ ነውሮም ዘይሽፍኑ ኣብ ኣደባባይ ዝሰርሑ ሰባት እዮም። ግን ካብዚ ኩለይ ደቁ መኺሩ ካብቲ ሕማቕ ስራሕ ገሲፁ ብስነ ምግባር ዝነበረ ሰብ እዩ። ፍሉጥ እኖ ፍጹም እዩ ዝሎ እኖ ፍጹም እዩ። እንታይ እዩ ፍጹምነቱ? ብቱ ዝግብኦ ስራሕ ሕጊ እግዚኣብሔር ኣኽቢሩ ደቁም ከም ዘኽብሩ ቤተሰቡም ከም ዝባረክ ናዚ ውፅኢት ደሞ ኖህ ካብ ብንፍሪ ውሃ ከይጠፍእ መርከብ ተሰሪሕሉ ካብዚ ላዕለ ፀጋ የለይ ናይ ድሕነት መርከብ ቤተሰቡ ኣብቲ መርከብ ስርዓት ደሞ ዝሰርዐልና እቲ ዓብዪ በረከት ዝበሃል ስርዓት ቤተ ክርስትያን ዝሰርዐው እዩ። ናይ ደቁ ኣነስቲ ልበይነን ናይ ውላድ ተባዕትዮ ብልበይኖም ንሱ ኣፅሚ ኣዳም ገይሩ ኣብ ማእኸል ፍጹም ዘለ ዝኾነ ማለት እዩ። ስሕተት ነገይፍር ስርዓት ዝሰርዐ ውዚ እዩ። ስለዚ ኣቦታትና መናበሮም ድኣ ናይ ቤተ ክርስትያን ስርዓት ብሂወቶም ዝሰርዑ ብሂወቶም ዝቐረፁ ፅቡቕ መናበሮ ኣሎም እዮም። ከምኡ ብደግነቱ ብትእግስቱ ዝፍለጥ ካብኡ ሓሊፉ ንምቶም ውላዱ ሓጢኣት ድኾን ካብ ሕጊ እግዚኣብሔር ድኾን ርሒቆም ይኾኑ እናበለ ብመዓልቲ ን10 ቆልዑት 10 በጊዕ መስዋዒት ይቐርብ ዝነበረ እዚኦም መነባብሮኦም ምስ እግዚኣብሔር ኩሉ ግዜ ምስ ስድራ ቤቶም ምስ እግዚኣብሔር ዝነብሩ ሰባት እዮም። ብፅቡቕ ስራሖም ብዙሓት ኣብነት ኣርኣያ ዝኾኑሉ ቤተሰባት እንደምሃም ምሳሌ እዚኦም ንገብር ማለት እዩ። ናይ ጽቡቕ ሰብ ስራሕ ምጽዋትን ብልግስና ለዋህነትን ብትሕትና ፍቕርን ብቅድስና ጽድቅን ብቕንዕና ስለ ዝገብር ንደቁ ኢሉ እውን ብሰብ ምስሊ ዝተፈጠረ ኩሉ መምህሪ ብምዃኑ ዝለዓለ እጃም ዘለዎ ናይዛ ምድሪ ገዛኢ ኮይኑ ተፈጠረ። ካብኣቶም እንምሃረሉ ካብ እየው ትእግስቲ ኢና ንወስድ፣ ፅንዓት ኢና ንወስድ። ፅንዓት እዮም ኣቦታትና ኣብቲ መከራ ግዜ እግዚኣብሔር የርስዕዎን ኣብቲ ፀገም ግዜ ፀገም ይሃሉ እይሃሉ ካብ እግዚኣብሔር ፍቕሪ ይኽልኽልዎም ፍቕሪ እግዚኣብሔር ኣለዎ። ብቲ መከራ ኣየስካሕክሑን ኣይስብዱን ካብ እግዚኣብሔር ኣይርሕቑን ካብ እዮም እንምሃሮሱ እዩ። ንባዕሎም ስቃይ እናሓለየ ነታ ሰነፍት በዓልቲ ገዝኡ ዋ ንስኽ ደኣ እግዚኣብሔር ክረግምስ ከመገር ክዕድል ትብኒ ኣብዚ ማይ ትድፍእኒ እግዚኣብሔርስ ኩሉ ዝሃበና ንሱ እዩ ዘኽበረና ሱ እዩ ዘድክሱ ሃብታም ዝገብርሱ ጥዕና ዝህብሱ
ሁሉ በኢዱ ስለዘኾነስ ንኡ ንረግመሉ ሰዓት የለይ ኢሉ ጽንዓት ትእግስቲ ካብኡ ዘምህረና ካብኡ ድማ ኩለና ኣብዚ ዓለም ንነብር ሰባት ሕጊ እግዚኣብሔር ምሕላው ናይ ስርዓተ ቤተ ክርስቲያን ምኽሪ ዝህቡና ዘምህሩና ካብዚኣቶም እንምሃረሉ ሓደ ንሓውኻ ንቤተሰብኻ ንወገንኻ ቤዛ ምዃን ነብስኻ ሕሊፍካ ክሻዕ መሃብ እቶም ወለድና ዘምህሩና ለምሳሌ እሁ ቅዱስ ዝበሃል እንታይ እዩ ስርሑ ነይሩ ፅቡቕ ስራሕ እዩ ዝሰርሕ ንሰብ ኣርኣያ እዩ ዝኸውን ኩሉ ስርሑ ንሰብ ኣርኣያ ዝኸውን እዩ ካብ ኣረማውያን ካብ ኣሕዛብ እና ካብ ክርስትያን መእኸል ደስ እየ ዘሎ ዝነብር ሰብ እዩ ኤጲስቆጶስ እዩ ካብቲ ስሩሕ ሓደ ንክርስትያን ኣጥቢቑ ይሕሉ ብፀገሞም ግዜ ይርከብ ብሓዘኖም ግዜ ይርከብ ዝድለየ ኩሉ መስዋዒቲ ዝኸፍል ሰብ እዩ ናይ ቤተ ክርስትያን ኣቦ እዩ ቤዛ ምዃን ካብ ወለድና እዚኦም ንምሃር ማለት እዩ ቅድስና ንምሃር ፅቡቕ ስራሕ ዝሰርሑ ወለድና ዘምህሩና ማለት እዩ ሂወቶም ንውላዶም ብመንፈስ ቅዱስ ውላድ ዝኾኑ ሂወቶም ሕሊፎም ዝህቡ ኣቦታት እዮም ከም ኣቦታትና ክሻ ክንዲዚ ቤዛነት ዝኾኑ ኣቦታት ትምህርቲ የምህሩና ማለት እዩ ቅድስና የምህሩና ንፅህና የምህሩና መንግስቲ ሰማያት ከመይ ከም ዝወርስ የምህሩና ፅቡቅ ተገርኻስ ናይ ሃፍቲ ፈውሰ ኣሎ ፅቡቅ ተገርኻስ ናይ ቅድስና ኣሎ ቅድስና ንምሃር ንፅህና ንምሃር እቲ ፅቡቕ ውህብቶ ፅቡቕ ሒዙ ንመፅእ ርስተ መንግስቲ ሰማያትን ክንወርስ ብታርዘአና እያ እታ ነብሲ ናብ መንግስቲ ሰማያት ዝኣትዮት ብሽራፍ እንጀራ ምዃና ብቲ ምፅዋቶም ብቲ ደግነቶም እንግዳ ተቐባልነኦ እዚ የምህረና ማለት እዩ እሞ እዞም ቁኑዓን ሰባት ብምንባብሮና ሕጉሳትን ክንኸውን ብምግባሮም ብሃይማኖቶም ብፍቕሮም ብፅንዓቶም ዓሰርቱ ትእዛዛት ኣብ ሂወትና ተርጉምና ፅቡቕ ስራሕ ሰሪሕና ዕግበት ረኺብና ብስጋን ነብስን ተባሪኽና ንኽንነብር ሂወቶም እናሰበኸና ናታቶም ኣርኣያ ተኸተልቲ ምዃን ይግብአና ካብ ኣቤል ለውሃት ካብ ኣብርሃም ቅንዕና ካብ ኢዮብ ትዕግስት ካብ ሳራ ፅንዓት ተምሂርና ኣብ ሂወት ዘመንና 30 60 100 ኣፍሪና ከም ሓሙሽተ ጠቢባን ደናግላን ለብምና መንግስተ ሰማያት ንምውራስ ፈጣሪ የብቅዐና ናይ ኩሎም ቅዱሳን በረከት ኣይፈለየና ኣሜን። እሺ መጋቢ እስኪ ናብ በገና ኣሰራርሑኡ ክወስደኩም በገና ኣሰራርሓ ናይ ኢትዮጵያ ከምዚ ንሪኦ ዘለና ያው ብዓይና እውን ናርእናይ ስለዝኾነ ክሰርሕዎ ከለዉ እውን ንፈልጦ ኢና ከመይ ገይሮም ከም ዝሰርሕዎ ኣብ እስራኤል ወይ ናይ ዳዊት በገና እንብሎ እውን ከምዚ ድዩ ኣሰራርሑ ነይሩ እወ ብርግፅ ኣብቲ መዝሙረ ዳዊት 150 ጠቂስናይ ነርና ብኣውታር ወብዕን ዚራ ኢሉ ኣሎ እንደገና ደሞ ኣብ መዝሙር 32 ፍቕዲ ሓሙሽተ ጀሚርና ንድሕር ኣንቢብናዮ ግልፂ ገይሮ ኣሚጥዎ ኣሎ እንታይ ዝብለና ዘሎ ዘብኣሰርቱ ኣውታሪሁ እዚ ምር ለከ መጀመርያ ልዕሊ ኢሉ ግነ ኢሉ እግዚኣብሄር ወፀምኡ ስሞ ንእግዚኣብሄር ደለይዎ ሽሙካ ፀውዑ ይብል ሞ ብዓሰርተ ኣውታር ዘለዎ ገመድ ማለት እዩ ብዓሰርተ ገመድ ዘለዎ ጌርኩም ኣመስግንዎ ይብል ስለዚ ዘማር ዳዊት እዩ ከምዝብል ዘሎ ስለዚ ዘማር ዳዊት ዝምረሉ ዝነበረ ዓሰርተ ገመድ ኣለዎ እቲ ዓሰርተ ገመድ ዘለዎ ናይ ዳዊት እዩ ስለዚ ሕጂ ኣብ ናይ እንግሊዝኛ በገና ኢና ንሕርኢናዮ በገና ኢሎም ዘምፅዎ ልዕሊ 150 ልዕሊኡ ገመዳት ዘለዎ እዮም ልክዕ ከም ናይ ኪታር ወይ ድማ ቤዝ ኪታር ገይሮም እዮም ዘምፅዎ እሱ ግን ኣይኮነን ምክንያቱ ልዕሊ 80 ልዕሊ 50 ገመድ ዘለዎ ኣይኮነን ዘማር በዕሉ ኢልና ኣሎ ስለዚ ዘማር ዳዊት ብዓሰርተ ገመድ ዘለዎ ገይረ የመስግነካ ኢሎ ስለዚ እዚ ሕጂ ምዕራባውያን ዝጥቀምሉ ዘይኮነ እስራኤላውያን ብመፅሓፍቶም ጠፊእዎም እዩ ንባዕሎም እውን ኣይነበሩን ኣብ 945 እዮም እስራኤላውያን ናብ ሃገሮም ተመሊሶም እምበር ካብ 70 ዓመተ ምህረት ጀሚሮም ጠፊኦም እዮም ነሮም እንኳን በገና መፅሓፍቶም እኳን ጠፊእዎም ቋንቋኦም ከይተረፈ ጠፊእዎም እዩ እስራኤላውያን ስለዚ ንእስራኤላውያን የብሎምን ንግብፃውያን የብሎምን ንሮማውያን የብሎምን እዚ በገና እዚ እንኮ ዘሎ ኣምንታዮ ኣብ ምድሪ ኣጋዚት ኣብ ኤርትራን ኢትዮጵያን ጥራሕ እዩ ዘሎ
ብፍላይ ድማ ኣብ በዓል ኣክሱም ፅዮን ድማ ንብዙሕ ዓመታት ክስርሐሉ ፀኒሑ። ስለዚ ኣብ መፅሓፍ ቅዱስ ልዕሊ 50 ግዜ በገና ዝብል ትረኽበና በቲ መፅሓፍ ቅዱስ ኣቲና ውን ክንርድኦ ንኽእልና። ሕራይ መጋቢ ሓድስ ከምቲ ዝበልኩም ኒ ኣብ እዚ ከምቲ ናይ መዝሙረ ዳዊት እውን ዝናገሮ ብትኽክለኛ ብ10 ገመድ ዝተሰርሐ በገና ተብሎ ትኽክለኛ በገና ተባሂሉ ዝፅዋዕ ያው በገና እዚ ከም ዝኾነ እዩ እቲ መፅሓፍና እውን መዝሙረ ዳዊት እውን ነግረና ማለት እዩ። እስኪ ቅድሚ ናፍቲ ትርጓሙ ቅድሚ ምእታውና በገና ናይ ቤተ ክርስቲያን ወይ ናይ ሃይማኖት መግለፂ እዩ ኢልና ክንብል ንኽእል ዶ? እወ ብእውነት እዚ ፅቡቅ ሕቶ እዩ። ቅዱስ ቤተ ክርስቲያንና ናይ ውሽጢ ንዋየ ቅድሳት ኣለው ናይ ኣፍ ኣለዎ። እዚ ፈሊና ክንፈልጦ ይግባኣና። ኣብ ውሽጢ ቤት ማለት ዝኣት ካህናትን ዲያቆናትን ንፈልጦ ማለት እዩ። ነገና ድማ ኣብ ቅድስቲ ዝኣትዎ ኣሎ። ኣብ ቅድስቲ ከበሮ፣ ፀናፅል፣ መቆምያ ዝኣመሰለ ይኣቱ። ነገና ድማ ካብ ቅድስቲ ይወፃ ድማ ካብ ጭነ ማህሌት ወፃ ድማ ከም በዓል በገና፣ ከም በዓል ዋሽንት፣ ከም በዓል እምቢልታ ዝኣመሰሉ ንታቦት ንዕጅበሉ ማለት እዩ። እዚ ፈለይና ክንፈልጦ ይግባኣና። ምክንያቱ ከበሮ እንኳን ኣብ ቤት መቅደስ ውሽጢ ኣቱ ናብቲ ቅድስቲ ቅዱሳን ትበሃል ማለት እዩ። ፀናፅሉ ናብ ያቱ። ስለዚ ናብ ቅድስቲ ቅዱሳን ዝኣትዋሎ፣ ኣብ ቅድስቲ ዝኣትዋሎ፣ ኣብ ቅኔ ማህሌት ዝኣትዋሎ፣ ድሕሪ ቅኔ ማህሌት ድማ ኣብ ኣውደ ምህረት ዝኾውናሎ። ስለዚ በዓል በገና ናይ ኣውደ ምህረት ንእግዚኣብሔር ነመስግነሎም፣ ታቦት እንዕጅበሎም፣ ንእግዚኣብሔር ብመዝሙር እንቃንየሎም፣ ንእግዚኣብሔር ነመስግነሎም እዮም። እዚ ፈልዮም ክንፈልጦ ይግባኣልና ማለት እዩ። ሕራይ መጋቢ ሓደስ እስኪ ናፍቲ ትርጓሙ ናይ በገና ዝተሰርሐሉ ብብዙሕ መሳርሕታት እዩ ተሰሪሑ ዘሎ ሞ እስኪ ነንሕድሕዱ ብዝተካለ መጠን ንምግላፅ ይሞክሩኒ። በገና ከምዚ ንሪኦ ዘለና ተፈጥሮ ዘበርከተትልና እዩ። ኩሉ ኣብዚ በገና ዘሎ ሓንቲ ነገር እንኳን ካብ ካልእ ዝመፀ ነገር የለን። ኩሉ ተፈጥሮ ዝሃበትና እዩ። እዚ ዕንጨይቲ እዚኦም ዕንጨይትታት እዮም። እዚ ናይ በጊዕ መዓንጣ እዩ። እዚ ድማ ቆርበት እዩ። ስለዚ ናይ ተፈጥሮ ዝተረኸበ እዩ። እዚ እንታይ ይበሃል? እዚ ጌጥ ወይ ድማ ሽልማት ይበሃል። እዚ ክልተ መስቀል ንሪኦ ዘለና ክልተ መስቀል ኣለዎ። እዚ ድማ እግዚኣብሔር ኣምላኽ ንደቂ ሰባት ዝሃቦ ፍቕሪ ወፆሮ ሕማምነ ሕማምና ተሸኪሙ ኣብ መስቀል ተሰቂሉ እስመ ዘበእንቲ ኣነ ተሰቅለ ዲበእፅ ብስጋሁ ከም ዝበሎ ቀዳማይ ጴጥሮስ ምዕራፍ 1 ቁፅሪ 26 ስለና ኢሉ ኣብ መልእልተ መስቀል ምስቃሉ እዚ ናይ ፍቅሩ መግለፂ እዩ። እዚ መስቀል ኣብ መስቀል ተሰቂሉ ከም ዘድሓነና እዚ ድማ እዚ ንሪኦ ዘለና ጋዲም ይበሃል። እዚ ሃልወተ እግዚኣብሄር እዩ ዝገልፅ። ሃልወተ እግዚኣብሄር ወይ ድማ ቀንበር ኢና ንፅውዕ ኢና። ቀንበር ይበሃል ወይ ድማ ጋድማዊ እዩ። እዚኦም 10 ኣውታር። እዚ 10 ኣውታር ድማ ናይ 10 ሕጋጋት እግዚኣብሄር እግዚኣብሄር ኣብ ሰማያ ሰማያት ኮይኑ 10 ሕጋጋት ከም ዝሃበና። ስለዚ እዚ ድማ መጋጠሚ እዚ ክልተ ዓምድታት ኣለዉ። በዚ ብየማን ኣሎ ብፀጋም ኣሎ። የማናይ ፍቅረ እግዚኣብሄር ይበሃል። እዚ ድማ ፍቅረ ቢፅ ንእግዚኣብሄር ከነፍቅር ይግባኣና። ነገና ድማ ንምፃኢና ድማ ከነፍቅር ይግባኣና። ኣንድም እዚ ብሉይ ኪዳን እዩ፣ እዚ ከዓ ሓድሽ ኪዳን እዩ ዝምሰል። ኣንድም ቅዱስ ሚካኤል መጋቢ ብሉይ ቅዱስ ሚካኤል እዩ፣ ካልኣይ ድማ መጋቢ ሓዲስ ቅዱስ ገብርኤል እዩ ዝምሰል። ኣንድም ኢልና ደሞ ንኣምን ክልኤተ ልደታተ ባሲልዮስን ሳዊሮስን ብሃይማኖት ኣቦ ከም ዝበሎ ቅድሚ ዓለም ካብኣ ብዝያደ ምውላዱ ድሕሪ ዓለም ድማ ካብ ቅድስቲ ድንግል ማርያም ብዘያቦ ምውላዱ ክልተ ልደት ንኣመን ዝብል ትርጉም እዩ ዘሎ። እዚ 10 ቃላት እዩ። እዚ 10 ቃላት እግዚኣብሄር ካብ ሰማያት ብኣፃብዕቲ ናይ እግዚኣብሄር ዝተፃሓፈ እዚ ብርኩማ ንብሎ ዘለና ነዚ 10 ገመድ ሓቂፉ ዝሓዘ እዩ። እንታይ ምስል ብሙሴ 10 ሕጋጋት ናብ ደብረ ሲና ናብ ሙሴ ከም ዝወረደ ነገና። እዚ ድማ ገመድ ኣሎ። እዚ ቆርበት ኣሎ ናይሽቱ ቀርቦ ዝተዓፀፋ እቲ ገመድ ኣብቲ ሓፂን ከይዓርፍ ቃል እግዚኣብሄር ሰኢሉ ኣብ መሬት ኣይኮነን ዝወደቐ። ኣብ ምንታይ እዩ? ኣብ ፅላት እዩ ዝተፃሓፈ። ስለዚ ነቲ ገመድ ነቲ ቃል እግዚኣብሄር ዝተመሰለ ገመድ ዝሕዙ እዚኦም እንዚራ ይበሃሉ። እዚ በገና ብሓፂሩ ብግእዝ ተፀዊዑ ዘሎ በዚኣቶም እዩ እንዚራ ዝበሃል። እቲ ድምፂ ኣብዚ ስለ ዝፍጠር እቲ ዋና ሚስጢር ዘሎ ድምፂ ዝፍጠር ኣዚ እዩ። ኣብዚ ወይ ድማ ኣብዚ ናይ ድምፂ ሳጡን እዩ ዘሎ እቲ ዋና ሚስጢር ዘሎ ማለት እዩ። እዚ ብምንታይ ምስል ብናይ ድንግል ማርያም ማህፀን እዩ ዝመስል። እቲ 10 ትእዛዛት ዝሃበና ኣካላዊ ቃል ኣብ ቅርሲ ድንግል ማርያም ማህፀን ካብ ስጋኣ ስጋ ካብ ነፍሳ ነፍሲ ተዋሃደ፣ ኣብ ድንግል ማርያም ማህፀን ሓደረ ዝብል ትርጉም እዩ ዘለዎ። ስለዚ እንድሕሪ ናይ እዚ ከዓ እዚ ሳፅን ናይ ድምፂ ሳፁን ሓንቲ ቀዳዳ ንረክበላ ኢና። ሑቱም እዩ ብቅድሚቱ ይኹን ብድሕሪቱ። ስለዚ እቲ ሑቱም ከዓ እንታይ እዩ?
ቅድስት ድንግል ማርያም ቅድም ምውላዳ ድንግልያ አብ ጊዜ ምውላዳ ድንግልያ ዳህር ምውላዳ ድንግልያ ወትረ ድንግል ማርያም ካይሏ ቅዱስ ቄርሎስ አብ ሃይማኖት አቦ። ስለዚህ ቅድስት ድንግል ማርያም ኩልሻ ሕትምቲ ድንግል ምዃና ዘርኢ እዩ። ስለዚ እቲ ኣካላዊ ቃል ካብ ሰማያ ሰማያት ወሪዱ ኣብ ቅድስት ድንግል ማርያም ካብ ስጋ ስጋ ካብ ነፍሳ ነፍሲ ተዋሂዱ ንዓና ቅዱስ እውን ክቡር ዶሙን ሂቡ ስለዝሃበና እዚ ምሳሌ ማለት እዩ። ስለዚ እዚ ቃል እዚ ኣምንታይ ዝውለድ ዘሎ ኣብዚ ማህፀን እዚ እዩ። ስለዚ ቅድስት ድንግል ማርያም ወላዲት ቃል ንብላ እቲ ቃል ናይ ዝበገና ድምፂ ኣምንታይ ዝፍጠር ዘሎ ኣብዚ ማህፀን እዚ ማህፀን ብቅድስት ድንግል ማርያም ንምስሎ። ስለዚ እዚ ኣብ መሰለ ትርጉም ኣለዎ። ካልእ ነንሕልዱ ሓረጋት ኣለዎ ዝተፈላለየ ትርጉም ኣለዎ። ካብ ብብዙሑ ብሓፂሩ ግን እዚ መሰል ትርጓሚ እዩ ናይ በገና። ተኸበርኩም ተመልከትና ከምቲ ትርኢና ዝነበርኩም ኣነ እውን ዝበገና ሒዘ ንምድርዳር ፈቲነ ነይረ። ነገር ግን ያው እቲ ናይ ትግርኛ ቋንቋ መዝሙር በገና ዘይምህላው ንባዕሉ ሓደ ፅዕንቶ ስለ ዘለዎ በትምሓርኛ ኢና ለሚና ነርና፣ ግን ብትግርኛ ንምሙካር ፈቲነ ነይረ። ክንዲዝኣክል እኳ ዋላ ተዘይኮይኑ ንዓኻትኩም መላዕሊ ይኸውን ኢለ ዝሓሰኹ እየ እዚ ሒዘ ይመፅ ነይረ። መጋቢ ሓዲስ ድማ በቲ መዝሙር ንሓገዙኒ እቲ ድርደራ ፈቲነ ነይረ ማለት እዩ። ከምዚ እንዳበልና ምስ መጋቢ ሓዲስ ኣማኒኤል መንግስቲ ኣብ መፀንሕቲ ገርና ነርና። ካልኦት ምድላዋትና እውን ኣብ መንጎ መንጎ ናእተውና ንኣስታት ሓደ ሰዓት ዝኣክል ፀንሕቲ ገርና ነርና። መዚ ምድላዊ ሓቢረኩም ዝፀናሕኹ ኣነ ሙያር ሴማ ፀጋዝኣ ምስ ኩሎም በዓል ሞያ ካሜራን ምስ ኩሎም እስትዮን ብሓባሪና ፀኒሕና። ኣብ ቀፃላይ ብካሊእ መርሃ ግብሪ እስካብ ንራኸብ። ምዞም ዘለዉ ካልኦት መርሃ ግብርታት ክንገድፍኩም ኢና። እስካብ ንራኸብ ድሓንቀኒዩ ሰሰናይ ንዓርትኩም ይኹን።